እዚ ድምፂ መድረኽ ኤርትራውያን እዩ። ድምፂ መድረኽ ብቋንቋ ትግርኛ ሰሉስ፣ ዓርብን ሰንበትን ብኣቆጻጽራ ኤርትራ ካብ ሰዓት 8 ክሳብ ሰዓት 9 ምሸት ኣብ ሓጺር ማዕበል ብ11,720 ኪሎ ሄርትዝ ወይ ኣብ 25 ሜትር ባንድ፣ ከምኡውን ፈነወና ብሳተላይት ን24 ሰዓታት ኣብ ናይል ሳት ብ11,678 ሜጋ ሄርትዝ፣ ኣብ ፖላራይዜሽን ቨርቲካል ዴሞክራሲያዊ ለውጢ ንምርግጋጽ ናብ ኤርትራ ዝፍኖ መደብ ሬድዮ ኤርትራውያን እዩ። እዚ ድምፂ መድረኽ ኤርትራውያን እዩ። ፌቨን ሰሎሞን እየ። ሰላም፣ ከመይ ተምስዩ ክቡራት ሰማዕትና? ኣብ ናይ ሎሚ ዓርቢ 26 መስከረም መደብና መጀመርያ ከም ልሙድ ዜና ክቐርብ እዩ። ብድሕሪ እዚ ኸዓ ሳሙኤል ገብረ ህይወት ምስ ወይዘሮ ገነት ሃብተ ጊዮርጊስ ዘካየዶ ቃለ መሕትት ሒዙ ክቐርብ እዩ። ሰናይ ምክትታል ንምንየልኩም። ኣሓይ ትበሊ ኣጆኺ ፈጣርሎ ሰማይ ብዘይ ዓንዲ ኣብ ላዕሊ ዘስፈሮ ጸልሚቱ ይነብር ናኻይ ክወግሕ እዩ። ኣሓይ ትበሊ ኣጆኺ ፈጣርሎ ክንደይ ሕሱም መሬት ዘይወሓጦ ክንደይ ሽግር ግዜ ዘይለወጦ ትፈትዎ ዕምባባ ኣኻይ ሸኳለዎ። ኣሓይ ትበሊ ኣጆኺ ፈጣርሎ ዓቕልኺ ተጽብቢ እምነት ክትርርዮ ግዜ እንተነውሐ ራህዋ መጻእዩ። ዓቕልኺ ተጽብቢ እምነት ክትርርዮ ግዜ እንተነውሐ ራህዋ መጻእዩ። ኩሉ ክሓልፍ እዩ። እዚ ድምፂ መድረኽ ኤርትራውያን እዩ። ዜና እንሆ ክቡራት ተኸታተልቲ፣ ፈለማ ርእስታቱ። ተስካር ቀዳማይ ዓመት ግዳያት ላምፔዱዛ ኣብ ቦታ ህልቂት ካብ ዓርቢ 3 ጥቅምቲ ክሳብ ሰንበት 5 ጥቅምቲ 2014 ብዝሰፍሐ ኣገባብ ክካየድ ምዃኑ ተሓቢሩ። ሽወደን ንጉዳይ እቲ ንልዕሊ 13 ዓመታት ብህግደፍ ተዳጒኑ ዘሎ ኤርትራዊ ሽወደናዊ ጋዜጠኛ ዳዊት ይስሐቅ ትጓንዮ ምህላዋ ጋዜጠኛታት ብዘይዶብ ዝተባህለ ማሕበር ወቒሱ። ኤውሮጳዊ ሕብረት ኣብ ኤርትራ ንዘሎ ግህሰት ኩለንትናዊ ሰብኣዊ መሰላት ዘለዎ ቅሬታታት ዘነጽር ወግዓዊ መግለጺ ኣውጺኡ። ዝርዝር ዜና። ናይቲ ንመላእ ዓለም ብሓፈሻ ናይ ህዝቢ ኤርትራ ኸዓ ብፍላይ ዘየሃስስ ስምብራት ዘንጸፈ ህልቂት ኣማኢት ኤርትራውያን ስደተኛታት ኣብ ገማግማዊ ማያት ላምፔዱዛ ተስካር ቀዳማይ ዓመቱ ኣብ ቦታ ህልቂት ካብ ዓርቢ 3 ጥቅምቲ ክሳብ ሰንበት 5 ጥቅምቲ 2014 ብዝሰፍሐ ኣገባብ ክካየድ ምዃኑ ምንጭታት ድምፂ መድረኽ ካብቲ ከባቢ ኣመልኪቶም። ሓፈሻዊ ንጥፈታት ዝኽሪ ቀዳማይ ዓመት ግዳያት ላምፔዱሳ 3 ኦክቶብረ ወይ 3 ጥቅምቲ ዝተሰመዩ ሰብኣውያን ተሓለቕትን ማሕበራትን ኢጣልያ ምስ ማሕበር ውህደት ንዴሞክራሲያዊት ኤርትራ ወይ ኮኦርዲናሜንቶ ኤሪትረያ ዴሞክራቲካ ብምውህሃድ ተግባራዊ ከም ዝኸውን ብመሰረት ሓበሬታ ምንጭታትና ክፍለጥ ተኻኢሉ ኣሎ። እዚ ብኤርትራውያን፣ ኢጣልያውያን ከምኡውን ብተሳትፎ ሓያሎ ኣህጉራውያንን ዞባውያንን ማሕበራት ሰብኣውነት ተተሊሙ ዘሎ መደብ ዝኽሪ ቀዳማይ ዓመት ህልቂት ላምፔዱሳ ነቶም ኣብ ማያት ማእከላይ ባሕርን ኣበየ ምድረ በዳታትን ብተመሳሳሊ ተርእዮታት ህይወቶም ዝሰኣኑን ህይወት ዝስእኑ ዘለውን ኤርትራውያን ስደተኛታት እውን ዝሕውስ ከም ዝኾነ ነቲ ምድላዋት ዝኽሪ ብቐረባ ዝከታተሉ ዘለዉ ምንጭታትና ኣገንዚቦም። ብመሰረት ጽጹይ ሓበሬታ ምንጭታትና፣ እቲ መደብ ንሳልስቲ ዝቕጽል ኮይኑ፣ ዓርቢ 3 ጥቅምቲ ልዕሊ 300 ኤርትራውያን ኣብ ገማግማዊ ማያት ላምፔዱዛ ብዘስካሕክሕ ኣገባብ ዝተቐዝፉላ ብምዃና፣ እታ ዕለት ንዝኽሪ ግዳያትን ናይ ጽንዓት ይሃብ መልእኽትታት ንስድራ ግዳያትን ተወፍያ ከም ዘላ ክፍለጥ እንከሎ፣ ቀዳም 4 ጥቅምትን ሰንበት 5 ጥቅምትን ከኣ ንመሰረታዊ ጠንቂ ፍልሰትን ንሱ ዘስዕቦ ዘሎ ህልቂትን በቲ ሓደ፣ ንእዋናዊ ኩነታት ሃገር ከኣ በቲ ካልእ ሰፊሕ ዝኾነ ምምይያጥ ብምክያድ፣ ብስም ግዳያት ላምፔዱዛ፣ ማእከላይ ባሕርን ምድረ በዳታትን ኣብ ምምጻእ ዴሞክራስያዊ ለውጢ ዘሎ ሓባራዊ ርድኢትን ተበግሶን ንምሕያል ዘኽእሉ ኣኼባታትን ሰሚናራትን ክካየደለን ከም ዝኾነ ተገሊጹ። ምንጭታትና ንመግለጺ ኮሚቴ ምውህሃድ ተዝካር ቀዳማይ ዓመት ግዳያት ላምፔዱዛ ብምጥቃስ ከም ዝሓበርዎ፣ ዓርቢ 3 ጥቅምቲ 2014 በጻሕትን ተሳተፍትን ናይቲ ዝኽሪ ሰዓት 4 ናይ ወጋሕታ ኣብ ቦታ ህልቂት ተረኺቦም ዝኽሪ ሽምዓ ከም ዘካየዱ፣ ነቶም ኣብታ መዓልቲ ህይወቶም ዝሰኣኑ ግዳያት ከም ፍቕዶም 368 ናይ መብራህቲ ንኡሳን ጃንጥላታት ንሰማይ ከም ዘዕርጉን ክፍለጥ እንከሎ፣ ልክዕ እቲ ሓደጋ ኣብ ጥቅምቲ 3 2013 ድሕሪ ምኽሳቱ ኣብ ዝተጀመረ ናይ ምድሓን ህይወት ስርሒታት ግዜ ምስ ዝሳነ ሰዓታት ብመራሕቲ ሃይማኖት ዝፍጸም ጸሎተ ፍትሓት ከም ዝህሉ ተነጺሩ ኣሎ። ድሕሪ እዚ ስዒቡ ዝህሉ መደብ፣ ስድራ ቤት ግዳያት፣ ነበርቲ ላምፔዱዛ፣ ኣብ ምድሓን ህይወት ዝተሳተፉ ወለንተኛታት ገፈፍቲ ዓሳን ክኢላታት ጥዕናን፣ ኣብ ምእካብ ሬሳታት ዘይርሳዕ ኣበርክቶ ዝገበሩ ሰብ መዝን ኣመሓደርትን ላምፔዱሳ፣ ኤርትራውያን በጻሕቲ፣ ኤርትራውያን ፖለቲካውያንን ሰብኣውያንን ማሕበራት፣ ማሕበራት ግብረ ሰናይ ኢጣልያን ኤውሮጳዊ ሕብረትን ዝሳተፍዎ ሰፊሕ ሰላማዊ ሰልፊ ከም ዝህሉ፣ ድሒሩ ኸኣ ኩሎም ተሳተፍቲ ኣብ ቦታ ህልቂት ሕቋፍ ዕምባባታት ከንጽፉ ከም ዝኾኑን ምንጭታትና ኣብሪሆም ኣለዉ። ብመሰረት መግለጺ ኮሚቴ ምውህሃድ ተዝካር ቀዳማይ ዓመት ግዳያት ላምፔዱሳ፣ ምምሕዳር ከተማ ላምፔዱሳ እውን ዝሓዞም ናይ ዝኽሪ መደባት ከም ዘለዉ፣ ብሰብኣውያን ማሕበራት ዓዲ ጥልያንን ዝተፈላለያ ኣህጉራውያን ትካላትን እውን ሓያሎ ሰሚናራትን ኮንፈረንስታትን ተመዲቦም ምህላዎም ምንጭታትና ብተወሳኺ ገንዚቦም። ህዝቢ ኤርትራ ብሰንኪ ወሪድዎ ዘሎ መሪሕነታዊ መርገም፣ ደቁን ስድርኡን ፈቖዶ ስደት ኮይኑ ህይወቱ የሕስር ከም ዘሎ ኣብ መወዳእታ ዘገንዘበ መግለጺ ኮሚቴ ምውህሃድ ተዝካር ቀዳማይ ዓመት ግዳያት ላምፔዱሳ፣ ግዳያት ላምፔዱዛ ከም መወከሲ እዋናዊ ሽግራትን ደወል ሕልናናን ብምውሳድ፣ ንጠንቂ እዚ ሽግር እዚ ደው ብምባል ንለውጢ ክንቃለስን ዴሞክራስያዊት ኤርትራ ክውንቲ ንምግባር ክንጽዕትን ከም ዝግባእ ኣስሚሩሉ። ላዕለዎት ሰበ ስልጣን ኣብያተ ፍርዲ ሽወደን ንጉዳይ ናይቲ ብሰንኪ ጨፍላቒ ምሕደራ ህግደፍ ንልዕሊ 13 ዓመታት ተዳጒኑ ዘሎ ኤርትራዊ ሽወደናዊ ጋዜጠኛ ዳዊት ይስሃቅ ይጓንይዎ ከም ዘለዉ ኣብ ፈረንሳ ዝመደበሩ ንመሰል ጋዜጠኛታት ዝቃለስ ጋዜጠኛታት ብዘይ ዶብ ዝተባህለ ማሕበር ወቒሱ። እቲ ማሕበር ኣብ ወቐሳኡ፣ ፍርዳውያን ትካላት ሃገረ ሽወደን ነቲ ብዘይ ዝኾነ ሃለዋት ንነዊሕ ዓመታት ተሰዊሩ ዘሎ ጋዜጠኛ ቅልጡፍ ፍታሕ ክናደየሉ ንስርዓት ህግደፍ ክሳብቲ ዘለወን ዓቕሚ ጸቕጢ ይገብራ ከም ዘየለዋ ብምጥቃስ፣ እዚ መንግስቲ ሽወደን ኣብ ኩሉንትናዊ መሰል ናይቶም ክልተ ዜግነት ዝሕዙ ክፋል ሕብረተሰቡ ዘለዎ ድርብ ዕያር ወይ ዳብል ስታንዳርድ ዘነጽር ከም ዝኾነ ኣረዲኡ። ቤት ፍርዲ ሽወደን ነቲ መንግስቲ ኢሳያስ ኣብ ጉዳይ ቅዩድ ጋዜጠኛ ዳዊት ይስሃቅ ዘርእዮ ግህሰት መርመራ ክካየደሉ ዝብል ብተጣበቕቲ ማሕበራት ጋዜጠኛታት ኣብ ዝሓለፈ ወርሒ ሓምለ 2014 ዝተኸፍተ ጉዳይ ክዕጾ ምውሳኑ ዘገንዘበ ወቐሳዊ መግለጺ ጋዜጠኛታት ብዘይ ዶብ፣ እዚ መንግስቲ ሽወደን ኣብ ቃልሲ ኣንጻር ሰብኣዊ ግህሰት ዘለዎ ድኻማት ዘጉልሕ ከም ዝኾነ ኣተሓሳሲቡ። ቤት ፍርዲ ሽወደን ንመንግስቲ ኢሳያስ ኣብ ጉዳይ ጋዜጠኛ ዳዊት ይስሃቅ ከካይዶ ዝጸንሐ ፍታሕ ናይ ምንዳይ ጻዕርታት ምህርቲ ክርከቦ ከም ዘይተኻእለን፣ መንግስቲ ህግደፍ ኣብቲ ጉዳይ ናይ ምትሕብባር መንፈስ ስለ ዘይብሉ ከኣ ንመንግስቲ ሽወደን ኣሰልኪይዎ ምህላዉ እዮም ሓያሎ ወገናት ዝገልጹ። ምውሓስ ሰብኣዊ መሰላትን ምስፋን ዴሞክራስን ከሰልኪ ዘይግባእ መስርሕ ከም ዝኾነ ዘገንዘበ ጋዜጠኛታት ብዘይ ዶብ፣ እዚ ብመንግስቲ ሽወደን ዝወሃብ ዘሎ ናይ ተስፋ ቆሪጽና መግለጺታት ምኽኑይ ከም ዘይኮነን፣ ሽወደን ኣብ ቃልሲ ኣንጻር ግህሰት ሰብኣዊ መሰላት ዝጸንሓ መሪሕ ተራ ዝብልልን ከም ዝኾነ ኣዘኻኺሩ። ስርዓት ኢሳያስ ካብ 2001 ኣትሒዙ ቀፊድዎም ዘሎ ጋዜጠኛታት ዛጊት ዝኾነ ደሃይ ከም ዘይብሎም ዘገንዘበ እዋናዊ መግለጺ ጋዜጠኛታት ብዘይ ዶብ፣ ማሕበረሰብ ዓለም ብሓፈሻ ንሰብኣዊ መሰላት ደቂ ኣዳም ንቃለስ ኢና ዝብላ ሓያላት ሃገራት ከኣ ብፍላይ ኣብ ልዕሊ እቲ ስርዓት ዝገብርዎ ዘለዉ ጸቕጢ ዛጊት ልኡም ከም ዘሎ ኣረዲኡ። ብመሰረት ኣብ 2014 ዝተዘርግሐ ብጋዜጠኛታት ብዘይ ዶብ ዝወጽእ ዓመታዊ ጸብጻብ መሳልል ደረጃ ነጻነት ፕሬስ፣ ኤርትራ ንተኸታተልቲ 7 ዓመታት ካብቲ ናይ መወዳእታ ደረጃኣ ምዩቕ ከም ዘይበለት ክፍለጥ ተኻኢሉ ኣሎ። ኤውሮጳዊ ሕብረት ኣብቲ ኣሉታዊ ስሩዕነት እንዳማዕበለ ዝኸይድ ዘሎ ፖለቲካዊ ምዕባሌታት ኤርትራ ብሓፈሻ፣ ኣብ ግህሰት ኩለንትናዊ ሰብኣዊ መሰላት ከኣ ብፍላይ ዘለዎ ቅሬታታት ብ19 መስከረም 2014 ኣብ ዘውጽኦ ወግዓዊ መግለጺ ኣተሓሳሲቡ። ኣብ መግለጺኡ እቲ ሕብረት መንግስቲ ኤርትራ ኣብ ጉዳይ ሕጋዊ መስርሕ ዝተሓረሞ ማእሰርትን ቅንጸላን፣ ምቕያድ መሰል እምነትን ሓሳባትካ ብነጻ ምግላጽን ዘርእዮ ዘሎ ኣተሓሕዛ ንኣህጉራዊ መትከላት ሰብኣውነት ኪኖ ሓጹር ዝድርቢ ከም ዝኾነ ኣስሚሩሉ። ንጉዳይ ፖለቲካውያን እሱራትን ቅየዳ ሰብኣውያን ማሕበራትን ከም ቀንዲ ዛዕባኡ ዝገበረ እዋናዊ መግለጺ ኤውሮጳዊ ሕብረት፣ ስርዓት ኢሳያስ ካብ መስከረም 2001 ፈሊሙ ክሳብ ሕጂ ዝኽተሎ ዘሎ ጸቕጠት ኣህጉራውን ዘቤታውን ሕግታት መግትኢ ክሳብ ዘይተናደየሉ፣ ሃገርን ህዝብን ኤርትራ ናብ ኩለንትናዊ ውድቀት ከምርሕ ከም ዝኾነ ኣጠንቂቑ። መግለጺ ኤውሮጳዊ ሕብረት ወሲኹ፣ መንግስቲ ኢሳያስ ንዝፈረመሉ ከም ኣህጉራዊ ውዕል ሲቪካውን ፖለቲካውን መሰላት ውድብ ሕቡራት ሃገራት ዝኣመሰሉ መትከላት ጎስዩ፣ ብባዕላዊ መትከላት ይምእዘን ከም ዘሎ ብምቅላዕ፣ እዚ ኣካይዳታት እዚ ነተን ብመትከላት ኣህጉራዊ ሕጋጋት ተማእዚዘን ዝኸዳ ሃገራት ሕማቕ ተርእዮ ከም ዝኾነን ኣብ ዝሓጸረ እዋን ፍታሕ ክናደየሉ ከም ዝግባእን ተማሕጺኑ። እዋናዊ መግለጺ ኤውሮጳዊ ሕብረት ከም እንደገና፣ ስርዓት ኢሳያስ ነቶም ብዘይ ዝኾነ ተመልሶ ሕግን ፍርዳዊ መስርሕን ሓይርዎም ዘሎ ፖለቲከኛታት፣ ጋዜጠኛታት፣ ወተሃደራውያን ሓለፍቲ፣ መራሕቲ ሃይማኖት፣ ምእመናን፣ ተጣበቕቲ ሰብኣውነትን ብቕልጡፍ ክለቆምን ፍርዳዊ ብቑዕነት ብዘለዎ ኣገባብ ጉዳዮም መዕለቢ ክርከቦን ጸዊዑ። መግለጺ ኤውሮጳዊ ሕብረት ኣብ መወዳእታ፣ መንግስቲ ኤርትራ ንፍልይቲ ልእኽቲ ውድብ ሕቡራት ሃገራት ንኩነታት ሰብኣዊ መሰላት ኣብ ሃገሩ ወይዘሮ ሺላ ኪተሩት ዘድሊ ምትሕብባር ክገብረላን ናብ ኤርትራ ኣትያ ንዘሎ ሰብኣዊ ኩነታት ክተጽንዕ ባብ ክኸፍተላን ኣትሪሩ ብምጽዋዕ፣ ስርዓት ኢሳያስ ነቲ ኣብ መፋርቕ 2014 ብባይቶ ሰብኣዊ መሰላት ውድብ ሕቡራት ሃገራት ዝተዋህቦ ገምጋምን ጻውዒትን ከተግብር ተማሕጺኑ። ንሎሚ ዝተዳለወ ዜና እዚ እዩ ነይሩ። ክቡራት ተኸታተልቲ። ግዜ እንተነውሐ ራህዋ መጻኢ እዩ። ኩሉ ክሓልፍ እዩ። እወ ሓላፋይ እዩ። ሄይ። ኩሉ ሓላፋይ እዩ። ኣጻምእ ጎላጉል ጎቦ ኣብ ልዕሊ ጎቦ፣ ሰሃራ ምድሪ ቤዳ ሰብ ዘይርከቦ፣ ኣዊኻ ረዳኢ ኣኻይ ዘይብሉ፣ ኣይትበሊ ኣጆኺ ፈጣሪ ኣሎ። እሞንየት ብባሕሪ ክስደድ ተገደደ፣ ገሊኡ ሰጊሩ ገሊኡ ተረፈ፣ ገሊኡ ጥሒሉ ገሊኡ ብህይወት ተቐብረ። ኣይትበሊ ኣጆኺ ፈጣሪ ኣሎ። ዓቕልኺ ተጽብቢ እምነትኪ ትርርዮ፣ ግዜ እንተነውሐ ራህዋ መጻኢ እዩ። ዓቕልኺ ተጽብቢ እምነትኪ ትርርዮ። እዚ ድምፂ መድረኽ ኤርትራውያን እዩ። ሕራይ ዝኸበርኪ ሓፍቲ መጀመርያ ስምክን ድሕረ ባይታኽን ኣላልዮም እሞ ንሰማዕትና፣ ሽዑ ኣብ ጉዳይ ነዊሕ ዓመታት ተኣሲሩ ዘሎ በዓል ቤትኪ ደሃዩ ዘይብልኪ፣ ምኽንያት መእሰሪኡን ካብ ዝእሰር ክሳብ ሕጂ ንዘሎ ኩነታትን ክንዝትየሉ ኢና። ስለዚ ነዚ ብምኽንያት ዝኽሪ እሱራትና እንገብሮ ዘለና ናይ ዝኽሪ መደብ ተመኩሮኺ፣ ዘጋጠመኪ ነገርን ከተካፍልና ፍቓደኛ ብምዃንኪ ከመስግነኪ። መጀመርያ ስምክን ድሕረ ባይታኽን ንሰማዕቲ ኣላልዪ እሞ ሽዑ ናብ ዝርዝር ዝርርብና ክንኣቱ። ሕራይ፣ መጀመርታ የቐንየለይ፣ ነዚ ዕድመ እዚ ጌርኩምለይ ዘለኹም ብጣዕሚ ከመስግነኩም ይፈቱ። ሽመይ ገነት ሃብተገርግስ ወልዱ ይበሃል። መንደፈራ ተወሊደ። ብግዜ ንእስነተይ ከዓ ዳርጋ 16 ከይመላእኩ ከዓ ናብ ተጋድሎ ሓርነት ኤርትራ ወፅየ ማለት እዩ። ኣብቲ ሕክምና ዝነበረ ናይ 77 ነፃ መንደፈራ ኣብኡ ሕክምና ምሂሮም ኣብኡ ከገልግልን፣ ብኡ ገይረ እውን ናብ ሜዳ ኣምሪሐ ማለት እዩ። ኣብ ተጋድሎ ኤርትራ ተሰሊፈ ማለት እዩ። ኦኬ፣ መዓስ ዓመተ ምህረት እዩ ነይሩ ገድሊ ዝተሰለፍኩሉ? ከምዚ ነገር 77 መጨረሽታ። ኦኬ፣ 1977። ከም ዝነገርክኒ ዕድሜኺ ንእሽተይ ከለኺ ኢኺ ኣብ ቃልሲ ተሰሊፍኪ። ከመይ ሓሊፍክዮ እቲ ናይ መጀመርያ ተመክሮ? እወ፣ እቲ መጀመርታ ተመክሮ ዘሕለፍክዎ፣ መጀመርታ ስርዕቲ እየ ነይረ። ንእሽትለይ፣ ኣብ ስርርዕ ኣትየ ማለት እዩ፣ ከተማ ከለኹ። ካብኡ እቲ ቃልሲ ክቕጽሎ ኣለኒ ብምባል ብሰናይ ድሌተይ ወፅየ ማለት እዩ። ይቃለስ ነይረ። ሕክምና ተማሂረ እውን ኣብ ሕክምና ቦታ ነይረ ማለት እዩ። ሕራይ፣ ሕጂ መራኸቢና ኮይኑ ዘሎ ገነት፣ ከምቲ ኣቐድም ኣቢለ እውን ዝበልክዎ፣ ብዕለት 18 መስከረም ማለት እዩ፣ ከም ዝኽሪ ናይ እሱራትና ኮይና ካብ ትበዓል ነዊሕ ዓመታት ገይሩ ኣሎ እሞ፣ በዓል ቤትኪ ሓደ ካብቶም ብስርዓተ ህግደፍ ኣብ መጀመርያ ዓመታት ናይ ናጽነት ዝተኣስረ ተጋዳላይ ምንባሩ ሰሚዐ ኣለኹ። ከመይ እዩ ነይሩ? እስከ ብዛዕባ በዓል ቤትኪ ንገርና። ሽሙ፣ ድሕረ ባይትኡ፣ ዝነበሮ ተራን ሓላፍነትን ዘጋጠሞ ኩነታትን ከመይ እዩ? እወ፣ ኣቐዲመ ክብሎ ዝደለኹ፣ መጀመርታ ኣነ ሰይቲ ተጋዳላይ ኣስመሮም ተስፉ፣ ስዉእ ኣስመሮም ተስፉ እየ። ድሕሪ ስዉእ ኣስመሮም ተስፉ ሓደ ቆልዓ ኣትሪፈ፣ ካብኡ እውን ንወልደማርያም ባህልቢ ተመርዕየ ማለት እዩ። ካብኡ እውን ሓደ ቆልዓ ኣለኒ። ስለዚ፣ ኣብ ከሰላ እንከለና፣ እዚ ወልደማርያም ናብ ቤተሰቡ ኣብ ፋሲጋ መዓልቲ ናብ ቤተሰቡ ሰላም ክብሎም ዓዲምዎም ስለ ዝነበረ፣ ናብ ቤተሰቡ ከይዱ ምስ ተኽለማርያም ወዲ ጋሻይ ካብኣ ኣብኣ ጸዊዖም እቶም ጸጥታ ናይ ሱዳን መጺኦም ከም ዝወሰድዎም ሓበሬታ ረኺበ ማለት እዩ። እታ መዓልቲ ግን ኣብ ፋሲጋ ሰንበት መዓልቲ ፋሲጋ ነይራ ማለት እዩ። ብኸምዚኣ ተወሲዶም ማለት እዩ። ንሱ ዝሓበረኒ ሰብ እውን ባዕሉ እቲ ኣብቲ ገዝኦም ዝተፈጸመ እቲ ጉዳይ ንሱ መጺኡ ምሸት ኣነ ተሻቒለ ውዒለ ደይ ጠፊኦም እዮም ሎማዓንቲ ከይመጹ ኢለ እሱ መጺኡ ሓቢሩኒ ማለት እዩ። ጠፊኦም ከም ዘለዉ እቶም ሓያላት ወሲዶም ኣለዉ ይብለኒ ማለት እዩ። ሓያላት መን እዮም ኣይፈልጥን ኣለኹ ኣይትበለይ ምስ በልክዎ እዞም ናትና እምበር እዞም መራሕትና ይብለኒ ማለት እዩ። ብኸምዚ ፈሊጠ። በዓል ቤትኪ ካብ ከሰላ ናብ እንዳ ቤተሰቡ ዕድመ ናይ ፋሲጋ ተዓዲሙ ምስ ከደ ብጸጥታ ናይ ሱዳን ተወሲዱ ኢልክኒ ዘለኺ፣ ብልክዕ ሰሚዐ እንተኾይነ ማለት እዩ። ስለዚ መዓስ ዓመተ ምህረት ነይሩ? ከመይ ከ ነይሩ እቲ ፍጻሜ ካብቲ ዘዕለሉኺ? ዕለት 22 ኣብ ወርሒ 4 1992 እዩ ነይሩ። እቲ ፍጻሜ ምሳና ክትቆርሱ ኢሎም እዮም ወሲዶሞ። ናይ ንግሆ እዩ ነይሩ፣ ሰዓት 10 እዩ ነይሩ ሰዓት። ካብኣ ኸዓ ጸጥታ ሱዳን ተጸዊዖም መጺኦም ካብኣ ወሲዶሞም ማለት እዩ። ቀጥታ ሽዑ ናብቲ ናይ ወተሃደራት ናይ ሱዳን መዓስከር ናብኡ እንዳወሰዱ ሰብ ኣብ ማኪና ናይ ህዝባዊ ግንባር ናይቲ ስርዓት ተሰቒሎም ሰብሪእዎም። ካብዚ ኢና ንፈልጥ። ኣነ ዝፈለጥኩሉ ኩነታት ግን ባዕሉ መጺኡ እቲ ሰብኣይ የለን ሰብኣይ ኢሉ ባዕሉ እዩ ዝሕብረኒ ዘሎ ማለት እዩ። ኦኬ፣ ሕጂ እዚ ዝዓደሞ ቤተሰብ ትብልዮ ዘለኺ ኣብቲ ፋሲጋ በዓል ዝዓደሞም ሲ ቤተሰብ እንድሕር ኮይኑ ኣብ ምእሳር ናይዞም ሰባት እዚኣቶም ተራ ነይርዎ ድዩ ወይስ ብኣጋጣሚ መጺኦም እዮም እቶም ናይ ጸጥታ ኣባላት ወሲዶሞም? ኣነ ተራ ነይርዎም እየ ዝብል፣ ብመደብ እዩ ተመዲቡ እቲ ጉዳይ። ብመደብ እዩ ተመዲቡ። ምኽንያቱ ባዕሉ መፂኡ እውን ወሲዶሞም ኢሉ ንሱ እዩ ኣርዲእኒ እዚ ነገር እዚ እውን። እዚ ዝዓድሞም ቤተሰብ ስሩዕ ናይ ህዝባዊ ግንባር ድዩ ነይሩ? ኣባል ሓፋሽ ውድባት ድዩ? ተጋዳላይ ድዩ? ከመይ እዩ ነይሩ ድሕረ ባይትኡ ክሳብ ንቤተሰቡ ከምዚ ዓይነት ኣሕሊፍካ ምሃብ ተበግሶ ወይ ከዓ ስጉምቲ ዝወስድ? ኣነ ስሩዕ ናቶም እየ ዝብል፣ ስሩዕ ናቶም እዩ ከዓ ነይሩ። ካብ ስዑድያ እዩ መፂኡ፣ እዛ ጉዳይ እዚኣ ፈፂምዋ ከዓ ተመሊሱ ማለት እዩ። ኦኬ፣ ድሕሪኡ ሰባት ኣብ መኪና ናይ ህዝባዊ ግንባር ወይ ከዓ ናይ መንግስቲ ኤርትራ ማለት እዩ፣ በቲ እዋን እቲ ግዜያዊ መሰጋገሪ መንግስቲ ኤርትራ ተሰቒሎም ርኢናዮም ኢሎም ከለዉ፣ እሙናት ድዮም እቶም ዝነገሩኺ ሰባት? ናይ ብሓቂ መንግስቲ ኤርትራ ወይ ከዓ ውድብ ህዝባዊ ግንባር ድዩ ጨውይዎም ወይ ከዓ ኣባላት ጸጥታ እዮም ናይ መንግስቲ ሱዳን ወሲዶሞም? እንታይ ኣለኪ ድሕሪኡ ሲ ኣብ ዝሓለፈ ዓመታት ነዊሕ ኮይኑ ኣሎ፣ ሕጂ ካብ 92 22 ዓመታት ማለት እዩ። ዝኾነ ደሃይ ኣለኪ ዶ ብዛዕባ ማእሰርቲ ናይ በዓል ቤትኪ? እወ፣ እቲ ዝተኣሰሩሉ ቀጥታ ዝሓበረኒ ባዕሉ እቲ ሰብኣይ እዩ። ንዓይ እውን ኤርትራ ንክኣቱ እቲ መደብ ነይሩ። ንሱ መፂኡ ጠርንፊ እውን ኢሉኒ ንዓይ ማለት እዩ። ብድሕሪኡ በዓል ወልደማርያም ኣብ ተሰነ ከም ተረኣየ እውን ሓበሬታ ረኺብና ማለት እዩ። ካብኡ ንኔው ግን ጭቡጥ ዝኾነ ነገራት ስጋ ሕጂ ዝሰማዕናዮ የለን። ህልዋት ድዮም ምዉታት እዮም ንፈልጦ ጉዳይ የብልናን ማለት እዩ። ያለ ስጋዕ 22 ዓመት ኮይኑ ኣሎ። ዝመፅእ ዘሎ ፋሲካ 23 ዓመቶም ክጎግ ማለት እዩ። ኦኬ፣ ካብ ግምታትኪ ማእሰርቲ ናይ በዓል ቤትኪ ወልደማርያም እንታይ ክኸውን ይኽእል ኢልኪ ትግምት? ኣነ እቲ ክብሎ ዝኽእል ፖለቲካዊ መርገፁ፣ ብሰንኪ ፖለቲካዊ እምነቱ እዩ ተኣሲሩ እየ ዝብላ። 100 ካብ 100 ብሰንኪ ፖለቲካዊ እምነቱ ኢለ እየ ዝኣምን። ስጋዕ ግዜ ሕጂ እውን ብሰንኪ ፖለቲካዊ እምነቱ ተኣሲሩ ኣሎ ኢለ እየ ዝኣምን። ሕራይ፣ በዓል ቤትኪ ኣብቲ ዝነበረ ውድብ ተጋድሎ ሓርነት ኤርትራ እንታይ ተራ እዩ ነይርዎ? ድሕሪ ተጋድሎ ሓርነት ኤርትራ ናብ ሱዳን ምእታው ኣብ 1981 ከ ኣብ ምንታይ ይሰርሕ ነይሩ? እንታይ ይፅፍሒ ነይርዎ? ድሕሪ እቲ ተጋድሎ ሓርነት ኤርትራ ንሱዳን ምእታዋ፣ ብድሕሪኡ ኣባል ግዜያዊ ሽማግለ ተመሪፁ፣ ብድሕሪኡ እውን ኣባል ወተሃደራዊ ቤት ፅሕፈት ምስ ተጋድሎ ሓርነት ኤርትራ ሰውራዊ ባይቶ ነይሩ ማለት እዩ። ልክዕ ኣነ እውን ኣባል ተጋድሎ ሓርነት ኤርትራ ሰውራዊ ባይቶ ስለ ዝኾንኩ፣ ካብቲ ናተይ ፍልይ ዝበለ እምነት ዘለዎም ኢለ ኣይግምትን እየ። ንሳቶም እውን ልክዕ ብሰንኪ ፖለቲካዊ እምነቱን መርገፁን እዩ ኣብዚ ጉዳይ እዚ በፂሑ ዘሎ። ንተጋድሎ ሓርነት ኤርትራ ከዓ ነቶም ክገብሩ ዝኽእሉ እዮም ኢሎም ይጨውዩ ከም ዝነበሩ፣ ካልኣይ እውን ከም ዘለዎ ተኽለብርሃን ወዲ ባሻይ። ድሕሪ እቲ ፍጻሜ እቲ ሰውራዊ ባይቶ ብዛዕባ እዞም ክልተ ኣባላቱ ምስዋርን ምጥፋእን መግለጺ፣ ወግዓዊ መግለጺ ኣውፂኡ ዶ ነይሩ? እንታይ ትዝክሪ? እወ፣ ክንደይ ግዜ ኣውፂኦም ነይሮም። ማዕረ ናብ ኣምነስቲ ኢንተርናሽናል ከይተረፈ፣ ናብ መሰል ደቂ ሰባት ዝሕልዉ፣ ናብ ኩሎም ግቡእ እቲ ምንቅስቃስ ንዓኦም ምፍታሽ ዘይገበሮ ነገር የለን። ግን ኣብ ትሕቲ እቲ ቀይዲ ናይቲ ስርዓት ዘሎ ስለ ዝኣተዉ ክገብሮ ዝኽእል ዋላ ሓንቲ የለን። እቲ ክግበር እዩ ዝበሃል ግን ኣብቲ ግዜ እቲ ኩሉ ገይሮሞ ኢለ ዝኣምን። ሕራይ፣ እንታይ እየ ከነፅር ደልየ ዘለኹ መሲልኪ ክነት፣ ኣብዚ ዛዕባ እዚ ብቓላት ክትነግርኒ ከም ዘለኺ፣ ኣብ እዋን ፋሲካ ወይ ከዓ ኣብ በዓል ኣብ እንዳ ዘመዶም ተዓዲሞም ምስ ከዱ ካብታ ገዛ ናይ ሱዳን ኣባላት ጸጥታ መጺኦም ከም ዝወሰድዎም እዩ ነጊሩኪ እውን እቲ ሰብ። ሕጂ እዚ ዝነገረኪ ዛንታ እሙን ድዩ? ናይ ብሓቂ ጸጥታ ናይ ሱዳን ድዮም ወሲዶሞም ወይስ ናይ ህዝባዊ ግንባር ኣባላት እዮም ጨውዮሞም? እዚኣ መን ክፈልጣ ክእል እቲ ሓቂ? እወ፣ እሙን ኢለ እየ ዝኣምን። እሙን ኢለ እየ ዝኣምን። ባዕላቶም እውን ኣውፂኦሞ እዮም እቲ ዘረባ ማለት እዩ። ካብቶም ኣብኡ ዝነበሩ፣ ኣብታ ሰዓት ኣብኡ ዝነበሩ ኣብቲ ገዛ ባዕላቶም እውን ኣውፂኦሞ እዮም እቲ ነገር። ስለዚ እሙን ኢለ እየ ዝግምት ኣነ። ዝግምት ጥራይ ዘይኮንኩስ እሙን እውን እየ ዝብል። ኦኬ፣ ሕጂ እሞ ንበዓል ቤትክን ንተኽለማርያም ወዲ ባሻይን ኣባላት ጸጥታ ናይ ሱዳን እዮም ወሲዶሞም ካብታ ቤት? ካብታ ገዛ ኣባላት ናይ ጸጥታ ናይ ሱዳን እዮም ወሲዶሞም። እቶም ኣባላት ናይ ጸጥታ ከዓ ወዱ ከም ዝጸውዖም እዩ ንዓይ መጺኡ ዝነገረኒ። ኣጋ ምሸት ኮይኑ እዩ፣ ጸሓይ ዕራርቦ ኮይኑ ይሻቐል ነይረ። ድሕሪ ሕጂ ከምዝን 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 ተፈጺሙ፣ ድሕሪ ሕጂ ሰብኣይኪ የለን። ኣነ ዝኾነ ነገር ክተሓባበረኪ ክፍትን እየ፣ ዋላ ንኤርትራ እውን ክትኣትዊ መደብ ኣቢለ ኣለኹ ይብለኒ ማለት እዩ። ማዕረ ክንድዚ ሓቢሩኒ እቲ ሰብኣይ። ኩሉ ካብኡ እየ ረኺበዮ፣ ካብቲ ሰብኣይ ረኺበዮ። ምናልባት እቲ ዝኽሪ ክለዓል ከሎ ክትንክፈኪ ባህርያዊ እንድዩ፣ ግን ናብታ ሽዓ እዋን ንመለስ። ከመይ ነይራ እታ ዕለት? እታ ንጎታ ናይ ፋሲጋ መዓልቲ ሓንቲ ኩባያ ሻሂ ሰትዩ ወጺኡ፣ ንእሽትለይ ዕድመ ኣላትኒ፣ ዕድመ ኣላትና ይብል ማለት እዩ። ኣነ ግን ኣይተቐበልኳን ነታ ዕድመ። ኣውደ ኣመት ምድርስ ኣብ ገዛኻ ኣርፊድካ ዋላ ትኸይድ መጺኻ ከለኻ ካብ ሜዳ ኣብዚኣ ኣጋጣሚ ተረኺብካ ከለኻ ንምንታይ ሕጂ ትወጽእ ገለ ኢለ ሓቲተዮ እውን። ኖ፣ እንዳ ብርሃነ ኣድጎይ መርዓ ኣላትና፣ መርዓ ነይራ እንዳ ብርሃነ ኣድጎይ ዝተባህለት። ሕጂ ምስ ብጾትና ብሓንሳእ እክብ ኢልና ክንከይድ ስለ ዝኾንና ክንምለስ ኢና፣ ናይ ኣጋ ምሸት ምሳኺ ቡን ክንሰቲ ኢና ኢሎምኒ ይኸዱ፣ ይኸይድ ማለት እዩ። ሕጂ ምስ ከደ ስጋዕ ድለዓዓሉ ናብታ ገዛ ከይዶም ማለት እዩ። ዋላ ብጾትና እውን ከምኡ ኢሎም ሓቢሮምኒ፣ ስጋዕ ንስኻትኩም ትብገሱ ናብታ ዕድመ ዘላትና ክንብገስ ኢና ኢሎም ከም ዝወጹ ካብቲ ምስቶም ብጾት ክኸዱ ዝሓሰቡ ማለት እዩ። ዳሕራይ ከይዶም ካብኣ ግን ኣይተመለሱን። ኦኬ፣ ብድሕሪኡ ዝኾነ ይኹን ነገር ደሃይ ኣይሰማዕክን ብዛዕባኡ ወይ ቤተሰቡ ወይ ቤተሰብኪ ብዛዕባ ኩነታቱ ኣብ ኤርትራ ምእሳሩን ዘይምእሳሩን እትፈልጥዮ ነገር እንታይ ኣሎ? ሓዉ እባ መጺእኒ ነይሩ ብድሕሪኡ ካብ ዓዲ ከይፈለጠ ሓዉ ይመጸኒ። እሱ ከኣ ኣባል ህዝባዊ ግንባር እዩ ነይሩ። ተጋዳላይ ድዩ ሓፋሽ ውድባት? ተጋዳላይ ህዝባዊ ግንባር እዩ ነይሩ። ንሱ ነዊሕ ግዜ ተረኣኣዩን። ሕጂ ኣብ ሳልስታ እዩ መጺእና ማለት እዩ። ኣብ ሳልስቲ ድሕሪ እቲ ማእሰርቶም? ሰሚዑ ጥራይ መጺኡ እዩ ዝመስለኒ ነይሩ፣ ግን ከይሰምዐ እዩ መጺኡ። እቲ ወዲ ከይዱ እውን ሓቲቱ፣ ንተስፋጽዮን እውን ረኺብዎ ብኣካሉ ሓቲትዎ። ዋላ ናብቲ ቤት ጽሕፈት ናይ ከሰላ ዝነበረ እውን ከይዱ ኣረጋጊጹ ማለት እዩ። ንኤርትራ ከም ዝኣተዉ እውን ኣረጋጊጹ ባዕሉ። ኦኬ፣ ሓዉ ተጋዳላይ ናይ ህዝባዊ ግንባር ነይሩ። ክበጽሖ ኢሉ ምስ መጸስ ስለ ዘይረኸቦ ኩነታቱ ኣረጋጊጹ ፈሊጡ ማለት እዩ። እወ፣ ብጣዕሚ ተረቢጹ ምሽክናይ ሽዕኡ ላዕልን ታሕትን ኢሉ ምስቲ ኣነ ኣይኣመንክዎን ጥራይ ሰሚዑስ ምስታ ከነእትወኪ ኢና ንዓኺ ምባሉ ተስፋጽዮን ምስኣ ተኣሳሲረያ መጺኡ ክወስደኒ እዩ መጺኡ ዘሎ ጥራይ ኢለ ኣነ ብተኣሽሙ ገጽ ተቐቢለዮ ማለት እዩ። ግን ከምኡ ኣይኮነን ነይሩ፣ ከይፈለጠ እዩ መጺኡ ንሱ። ንኽፈልጥ እቲ ሓቂ ኸዓ ላዕልን ታሕትን ኢሉ ዳሕራይ ተመሊሱ ማለት እዩ። ተመሊሱ እውን ተኣሲሩ ኣብ መጨረሽትኡ ተሰዊኡ ምሽክናይ። ኦኬ፣ ሓዉ ድሕሪኡ ተሰዊኡ ማለት እዩ። እወ፣ ተኣሲሩ ድሕሪ ማእሰርቲ ማኪና ጸዲፋ፣ ካብ ማኪና ጸዲፉ ኢሎም ተሰዊኡ ኢሎም ሓቢሮም ማለት እዩ። ኦኬ፣ እስከ ኣብዚኣ ነጽርለይ ገነት። እወ፣ ሓዉ ሕጂ ኣብ ሱዳን መጺኡ ከሰላ ንዓኺ ረኺቡ ቤት ጽሕፈት ከይዱ ሓቲቱ ንኤርትራ ኣትዮም ከም ዝተባህለ ኢኺ ትነግርኒ ዘለኺ? እወ፣ ልክዕ እውን። እወ፣ ሕጂ እቶም ቤት ጽሕፈት ድዮም ንኤርትራ ኣትዩ ኢሎሞ? እወ፣ ኣብ ቤት ጽሕፈት ከይዱ ከሰላ ከምኡ ተሓቢሩ መጺኡ ፈሊጡ እዩ። ደሓን ናበይ እሞ ከይብልዎም ኣሕዋቶም እዮም ደሓነይ። እዚ ክነረጋግጽ ኮይና ቀስ ኢልና ስኺ ኣይትሻቐሊ፣ ደቅኺ እለዪ ኢሉኒ ማለት እዩ። ካብኡ ንሱ እውን ኣይጠዓሞን። ኣብ ማእሰርቲ ነዊሕ ጸኒሑ፣ ድሕሪኡ ከኣ ምስ ወጸ እውን ማኪና ጸዲፉ ኢሎም ከኣ። ብምንታይ ምኽንያት ከም ዝተኣስረ ትፈልጢ ዶ ሓዉ? ሓሞትኪ እዩ ዝኸውን ዘሎ ማለት እዩ፣ ኖ? እወ፣ ሓሞተይ። እወ። ተወሳኺ እዚ ናይ በዓል ወልደማርያም ኣለዎ ኢለ እየ ዝኣምን። ንሱ ኸ ንኽንደይ ዓመታት ተኣሲሩ? ዳርጋ ነዊሕ ተኣሲሩ፣ ዳርጋ 3 4 ዓመት ተኣሲሩ እዩ። ትዝክርዮ ዓመታት ዝተኣስረሉ ካብዚ ክሳዕ ኣብዚ ክትብሊ ትኽእሊ? ኣይክእልን። ኦኬ። ኣይክእልን፣ ግን ኣብቲ ግዜ ረፈረንዶም ግዜታት እውን ነይሩ እዩ። እታ ረፈረንዶም እያ ነይራ መስለኒ ዝኸውን። ኦኬ፣ ምስዚ ኣድማ ናይ ተጋደልቲ ሓዊ ነይሩ ሞር። እወ። እሞ ብሓጺሩሲ በዓል ቤትኪ ብመንግስቲ ኤርትራ ከም ዝተጨውየን ንኤርትራ ከም ዝኣተወን ክሳብ ሕጂ ደሃዩ ከም ዘይብሉን ኢኺ ትፈልጢ ማለት እዩ። እወ፣ ብዕኦም እዩ ተጨውዩ። ሕጂ እውን ልክዕ ብዕኦም ተጨውዩ። ደሃዩ ግን ኣብዚ ኣሎ ክብል ኣይከኣልኩን። ርእየዮ ዝብል ሰብ እውን ኣይረኸብኩን። ስጋዕ ለይቲ ሎሚ ንምርካቡ ሃሰስ ይብል ኣለኹ ማለት እዩ። ደቅኹ ደቂ ክንደይ ዓመት ኣቢሎም ነይሮም ሽዑ? ነዞም ቆልዑት ኣብ ምዕባይ ዘጋጠመኪ ጸገም ከመይ እዩ? ወይ ከመይ ሓሊፍክዮ ነዞም ቆልዑ እዚኣቶም ኣብ ምዕባይ? እወ፣ እቲ ዓብዪ ወደይ ወዲ 10 ዓመት እዩ። ዳርጋ 10 ፈረቓን ይገብር ነይሩ። እቲ ንእሽትለይ ወደይ ወዲ ወልደማርያም ከኣ 6 ወርሒ ሓራስ እየ ነይረ፣ ናይ 6 ወርሒ። ሕጂ እስኺ ሽዑ ኣባል ሰውራዊት ባይቶ ኮይንኪ ኣብ ከሰላ ኢኺ ትነብሪ ነይርኪ። ኩነታት መነባብሮ፣ ምዕባይ ቆልዑት፣ ኣብቲ እዋን እቲ ሓራስ ኢኺ ነይርኪ ናይ 6 ወርሒ። ኩሉ ከመይ ሓሊፍክዮ? እስከ ናብቲ እዋን እቲ ተመለሲ። እወ፣ ብመሰረቱ ኣነ ኣብ ሕክምና ኣብ ቀይሕ መስቀል ኣብ ስዊዝ ሬድ ክሮስ እየ ዝሰርሕ ነይረ ከም ሚድዋይፍ ኮይነ። ካልኣይ እውን ኣብ ትምህርቲ፣ ቤት ትምህርቲ ናይ ሰውራዊ ባይቶ ቤት ትምህርቲ ቃልሲ ዝበሃል ኣብኡ እውን ከም መምህር 4 ዓመት ምሂረ ማለት እዩ። ባዕለይ እንዳሰራሕኩ እየ ደቀይ ዝኣሊ ነይረ ማለት እዩ። እቲ ንእሽተይ ብዛዕባ ደሃይን ሃለዋትን ኣቦኡ እንታይ ይብል? እንታይ ይስምዖ? ተዕልሉ ዶ? ሓተኪ ዶ? እንታይ ኢልኩም ትዘራረቡ ብዛዕባኡ? እወ፣ እቲ ዓብዪ ወደይ እኳ ናይ ኣቦኡ መስዋእቲ ቆቢጹ ስለ ዝኾነ ኩሉ ርድኦ እዩ። ንወልደማርያም እውን ብጣዕሚ ከም ኣቦ ኢሉ ተቐቢልዎ ማለት እዩ። ናይ ወልደማርያም ምጥፋእ ግን ብጣዕሚ ከም ዝሃሰዮ ነቲ ዓብዪ ወደይ፣ እቲ ንእሽተይ እኳ ሓንቲ ይፈልጥን እዩ፣ ከምዛ ዝብለካ ናይ 6 ወርሒ ቆልዓ እዩ ነይሩ። ነቲ ዓብዪ ወደይ ግን ከም ኣቦ ናቱ ወልደማርያም ከኣ ወዲ ስዉእ ከዕቢ ኣለኒ ዝብል ተኣሽሙ ነይርኒ እዩ ዝብለኒ ነይሩ ማለት እዩ። ወዲ ስዉእሲ ከዕቢ ኣለኒ ዝብል መደብ እዩ ነይርዎ። ወዲ ስዉእ ከኣ ከዕቢ ኢሉ ኣብ ዝጀመረሉ እዋን ከኣ ከምዚኣ ተረኺባ ማለት እዩ። ስለዚ እቲ ወደይ እውን ስለ ዝፈተዎ ከም ኣቦኡ ስለ ተቐበሎ ብጣዕሚ ተሃስዩ እቲ ወደይ ተሰሚዕዎ ኣብ ከብዱ ብጣዕሚ ጓሂ ኣኸቲሉሉ ማለት እዩ። ንዓይ ክረክብ ኢሉ ድዩ ኣምላኽሲ ከምዚ ገይሩኒ ዘሎ ሕጂ ኸ ኢሉ እውን ቃል ኣውፂኡ ነይሩ። ገለ ኣባላትና እውን ከምኡ ኢለ የዕሊለዮ እውን ብጣዕሚ ዝሕዝን እዩ ነይሩ ይርድኦ ስለ ዝነበረ። እቲ ንእሽትለይ እውን እንዳዓበየ ምስ ከደ ወዲ 2 ዓመት ምስ ኮነ ንኣውስትራልያ ንስደት ኣምሪሐ ማለት እዩ። ብሰንኪ እቲ ዘጓነፈኒ ሽግርን መከራን፣ ዝተረኸቦ ዝታትን ተደጋጋሚ ካብ ስቅያት ናብ ስቅያት ዘጓነፈኒ፣ ንስደት የምሪሐ፣ ኣውስትራልያ ተቐቢላትኒ፣ ኣውስትራልያ ይነብር ኣለኹ ማለት እዩ። ኣብ ጉዕዞ ግን እቲ ንእሽትለይ እንዳዓበየ ምስ ከደ ብዛዕባ ናይ ኣቦኡ፣ ንሕና ኣቦ ዘይብልና እንታይ ኮይንና ኢና? የብልና እንድዩ ኣቦ ንሕና? ኣቦይ ኣበይ ኣሎ ምባል ጀሚሩ ማለት እዩ። ከምቲ ልሙድ ናይ ባህልና ከኣ ንቆልዓ ዘሸግር ዘጨንቕ ኣይትነግሮን ኢኻ። ካብቲ ሓንጎል እቲ ኣይወጻኹን። ከምኡ ኢለ፣ ደሓን ኣሎ ኣቦኻ ክመጽእ እዩ። ኣበይ ደኣ ኣሎ? ስለምንታይ ገዲፍናዮ መጺና? ይብል ማለት እዩ። ኣብ ካልእ ቦታ ስለ ዝነበረ እዩ ንሱ። ፍትሕቲ ዲኺ ማማ? ብለኒ። ኖ፣ ኣይተፈታሕኩን። እሞ ንምንታይ ደኣ ኣይምጻኽዮን? ንሱ ብካልእ ቦታ ነይሩ፣ ኣነ ከኣ ኣብ ካልእ ቦታ ነይረ። ኣቦኻ እሞ ሱዳን እንተነይሩስ ምሳና ዶ ይመጽእ? ኣብ ኤሪትራ እዩ ዘሎ ኣቦኻ ኢለዮ። ኣብ ኤሪትራ ስለ ዝነበረ እዩ ይብሎ ማለት እዩ። ሕጂ ከም ኣጋጣሚ ናይ ኣቦይ ሞት ንዓዲ ሒዘዮ ከይደ ነይረ። ኣብቲ ኤርትራ እቶው ክንብል ከለና ኣብ ኤርፖርት ምስ ኣተና፣ ሕጂ ምስ ኣቦይ ከተራኽብኒ ምሽ ማማ ይብለኒ። ዋ፣ በጃኻ ኢለካ ሱቕ በል፣ ሰንቢደ ሽዕኡ። ከምኡ ኢሉ ዝዝክርሲ ኣይመሰለንን። ዋ፣ እንታይ ትብል ኣለኻ? ኣብ ሱዳን፣ ኣብ ኤርትራ ኣሎ ዶ ኢለካ? ኣብ ሱዳን እየ ዝበልኩኻ ኢለ ቅይር ኣቢለያ። እቲ ቆልዓ ገጹ ይንበብ ኣብቲ ገጹ ዝተሰምዖ፣ ምክንያቱ ኣብ ሓንጎሉስ ነብን ኮለ ክርኢ እየ ዝብል እዩ ነይሩ። ምክንያቱ ኣብ ኤሪትራ ኣሎ ስለ ዘውፃእኩሉ ቃል፣ እዚ ከዓ ንክይህሰ ኢለ ዝገበርክዎ እዩ። ብጣዕሚ መሊሱ ካልኣይ ጓሂ ኣቢልዎ ማለት እዩ። ካልኣይ ጓሂ ኣኸቲሉሉ። እሞ ሕጂ ከ ኣቦይ ኣብ ሱዳን ኣሎ ኢልክንስ፣ እባ ኣብ ኤርትራ ኣሎ ኢልክንስ፣ ሕጂ ከ ኣብ ሱዳን ኣሎ ትብልኒ ኣለኺ? ኢሉኒ። እወ፣ ተጋጊኻ ኢኻ። ከምኡ ዝበልኩኻ ይመሲልካ ኢለ ኣነ ነዛ ዘረባ ተኣሽሙ ገይረዮ ማለት እዩ። ዘሓጎስክዎ መሲሉኒ ከኣ ኣነ ነቲ ተኣሽሙ እምበር ኖሩ ተኣሽሙ ኮይኑ ተሳቕዩ። ዳሕራይ ካብኡ ምስ መጻና ኣዝማ ነይርዎ፣ ኣዝማቲክ እዩ፣ ብጣዕሚ ከቢድ ኣዝማ ነይርዎ። ምስ ተመለስና ካብ ኤርትራ ናብ ቦታ ይምለስ፣ ናብ ሕክምንኡ ከዓ ዝከታተሎ ዶክተር ስለ ዝነበሮ የብሎ። ኦ፣ ገዲፋትካ ኣዝማኻ ሕጂ። ሕጂ ኩሉ ጽቡቕ ኣሎ፣ ሳምቡእካ፣ ጥዕናኻ ጽቡቕ ኣሎ፣ ኩሉ ኖርማል መጺእካ ኣሎ። እንታይ ክሕግዘካ ትደሊ ኢልዎ፣ ከም ዶክተር ከዓ ንሱ። እዚ ወደይ ኣብ ልቡ ስለ ዝገበራ ንእሽትለይ እዩ፣ ብዛዕባ ናይ ኣቦይ ክትሕግዘኒ ዝደሊ ኢልዎ። ዋ፣ ኢለ ኣነ እዚ ክልክሎ ንቆልዓ ከቋርጾ ትደልዮ፣ ምኽንያቱ ሃንደበት እዩ ኮይኑኒ። እንታይ ኣሎ ዝብል ደሎ ብለኒ። ኖ፣ ገለ ብላ ኣሎ ወድኺ። ኖ፣ ስቕ ኢሉ ኢለዮ። ኖ፣ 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 ገለ ብላ ኣሎ ወድኺ። እንታይ ከዘልካ ኢልዎ። ብዛዕባ ናይ ኣቦይ ክፈልጥ ደልዮ ኣለኹ ዶክተር ኢልዎ። ብኡ ሓግዘኒ ኢልዎ። ነቲ ስፔሻሊስት ዶክተር ናቱ። ዋ፣ እዚ ቆልዓ ገለ ብለኒ ኣሎ። ንዓበል ኢሉ ኣብ ሓደ ሩም ጌም ገለ ካብዚኣ ተፃወት ሓንሳብ ምስ ማማኻ ክዛረብ ይብሎ። የዘራርበኒ ንዓይ ዶክተር በይነይ ገይሩ የዘራርበኒ። ኣነ ኩለታ ነገር ኣብ እሱር እዩ። ኣነ ከምዚ ስለ ዝበልክዎ እዩ፣ ስለ ዘይፈለጠ እዩ። ማማ ትሕስወኒ እያ ኢሉ ከዓ እዩ ነጊርዎ። እንታይ ይብለኒ ዘሎ? ሓቂ ተዛረብኒ ሕጂ እዚኣ ከ በይንና ከለና ብለኒ። ኩሉ ነግሮ፣ እቲ ታሪክ ይነግሮ። እምበኣር እዚ ቆልዓ ናይ ስነ ኣእምሮ ጭንቀት ስለ ዘለዎ ኣብቲ እቶም ሳይካትሪስት ድዩ ዋላ ንዕኦም ከብል እየ፣ ክራኸብ እየ። እዚ ቆልዓ ናይ ጭንቀት ናይ ሓንጎል ኣለዎ በዚ ጉዳይ እዚ። ኖ፣ ቆልዓ ስለ ዘይንነግር እዩ ንሕና። ኖ፣ እስኺ እኮ ኣብ ኣውስትራልያ ኢኺ ዘለኺ፣ ኣብ ዓድኺ እኮ ክንደለኺ። ቆልዓ ክፈልጥ ነይርዎ፣ ወዲ ክንድዚ ዓመት እንዲ ክፈልጥ ነይርዎ። ሕጂ እውን ትነግርዮ፣ ኩሉ ኣብ ቅድመ ጌርኪ ትነግርዮ ይብለኒ። ሕራይ ትነግርዮ ይብሎ። እንተደየሎ፣ ኣነ ዝገብሮ ኣሎ ይብለኒ እቲ ናቱ ዶክተር። ሕራይ ይብሎ። ኣምፅእዎ፣ ንዓበል ሕጂ ሓንሳብ ኢልዎ። በቃ ኣቦኻ ጅግና እዩ፣ ከምዚ ተጋዳላይ ነይሩ። ሰንኪ ጅግንነቱ ከዓ ምስኦም ስለ ዘይኮነ እዚ ገይሮም ወሲዶሞ። ወሲዶም ጨውዮሞ፣ ኣሲሮሞ፣ ኣብ እስሪ ቤት እዩ ዝርከብ ዘሎ። ድንን ኢሉ ሽዑ። እዘን ክልተ ኢዱ ኣብዛ መንከሱ ግብር ኣቢሉ፣ ኣብታ ኣብ ጣውላ እዩ ኮፍ ኢሉ ነይሩ፣ ኣብዛ መንከሱ ክልቲአን እዘን ኢዱ ገይሩ ቁልቁል ኣፉ ድንን ኢሉ ማለት እዩ። ድንን ኢሉ ንብዓት ንብዓት ኮይኑ። ዳሕራይ ነጊረዮ፣ ሓቂፈ ሽዑ ስዒመዮ ማለት እዩ። ኣጆኻ ኢለዮ፣ እቲ ዶክተር እውን ኣጆኻ ኢልዎ። ደሓን ኣነ ክሕግዘኩም እየ ይብለና እቲ ዶክተር እውን። ነቲ ኤምባሲ ዘሎ እዚ ናይ ኤርትራ ባዕለይ ክሓቶ እየ። ንእንዳ ፍሬድ ሃለው ከዓ እዞም ናይ ዓይኒ ዝሕግዙ ዝነበሩ ናይ ኤርትራ፣ ንዕኦም እውን ይፈልጦም እየ፣ ንዕኦም ክሓቶም እየ ይብለኒ ማለት እዩ። ሕራይ ክሕግዘካ እየ፣ ኣይ ፕሮሚስ ይብሎ። ኣብ ካልኣይ ጉዕዞኻ መልሲ ሒዘልካ ክመጽእ እየ፣ ክጸንሕ ኢልዎ። ፈቲኑ እቲ ዶክተር እውን ናብቶም ኤምባሲታት እሳቶም እውን እንታይ ክብልዋ ዝኽእሉ ንዓና ክውል ኣይኮነን። እንታይ እዮም ክምልሱ ዝኽእሉ ኤምባሲ ናይ መንግስቲ ኤርትራ? ኣሰንቢዶሞ ነዚ ዶክተር። ድሕሪ ሕጂ ከይትሓትት ኢሎምኒ እዮም ኢልና ማለት እዩ። ካልኣይ ጉዕዞ ግን እቲ ወደይ ብከምዚኣ ፈሊጡ ሙሉእ ለይቲ እውን ከይደቀሰ ሓዲሩ፣ ሙሉእ ለይቲ ዋላ ሰላም ከይበለ ሓዲርዋ ብጓሂ ኣጆኻ ኢለ ተኸታቲለዮ ንወደይ። ብከምዚኣ እዩ ሰሚዑ ማለት እዩ። ባዕለይ ከማን ኣይኮንኩን ነጊረ፣ ብዶክተር እዩ ሰሚዑ እቲ ወደይ። ሕጂ ኣብ ከመይ ኩነታት ኣሎ? ድሕሪ እዚ ኩሉ ጉዕዞ ከመይ ኣሎ? ሕጂ ኦሬዲ 22 ዓመት ኮይኑ፣ ወዲ 22 ዓመት እዩ ዘሎ፣ ብዝወሓደ ማለት እዩ። ከመይ ኣሎ ኩነታቱ ኣብ ትምህርቱ፣ ኣብ ጥዕንኡ፣ ከመይ ኣሎ ውላድኪ? እዋ፣ ኤፌክት እኳ ይገብሮ እዩ፣ ሃስዮ እዩ፣ ብጣዕሚ ይስምዖ እዩ። ክቱር ጓሂ ኣለዎ። ብሕልፊ ካበይ ዓድኻ ክብልዎ ከለዉ የዕርኽቱ፣ ዝኾነ ስድራ ቤት ኣዕርኽቱ ካበየናይ ሃገር ኢኻ፣ ዋላ ዝኾነ ጉዕዞኡ ክሓትዎ ከለዉ ካበየናይ ዓድኻ ክብልዎ ከለዉ ብጣዕሚ ይሳቐይ ይብል። ኣነ ኤርትራዊ እየ ክብልስ ብጣዕሚ እየ ዝሽገር። ብጣዕሚ እየ፣ ኤርትራዊ ክብልስ ኣይደልን እየ፣ ግን የብለይን፣ ቾይስ የብለይን። ማማ ይብለኒ። ነግሮም ኣለኒ። ኤርትራዊ ክብል ግን ይሓፍር እየ ኣነ፣ ኣይደልን እየ ከዓ ይብል ማለት እዩ። ብጣዕሚ ኣይደልን እየ ኤርትራዊ ክብል ግን፣ ማዕረ ጽልኢ ኣሕዲሩሉ ኣብታ ሽምኡ ማለት እዩ። እምበር ይሓስብ፣ ብሕልፊ ኣብቲ ዕለቶም ክኸውን ከሎ ሽምዓ ኣብሪሁ፣ ስእሊ ስኢሉ፣ ብስእሎም ገይሩ፣ ንነዊሕ ግዜ ርግቢት ናይ ሰላም ቆጽሊ ዝሓዘት ገይሩ ይስእል። ኩሉ ትሪኦ፣ ግን ጉሁይ እዩ፣ ብጣዕሚ ጉሁይ እዩ። 22 ዓመታት ኮይኑ ኣሎ ደሃይ ናይ በዓል ቤትኪ ካብ ዘይብልኪ። እንታይ ክኸውን ነይርዎ ትብሊ? ማለት እቲ ክኸውን ዝነበሮ ብዙሕ እንድዩ፣ ግን ብውሕዱ ስርዓት እዚ ንበዓል ቤትኪ ካብ ኣሰሮስ እንታይ መስርሕ ክኽተል ነይርዎ ትብሊ? እንታይ እዩ ዘይተገብረ ኣብ ልዕሊ በዓል ቤትኪ ይኹን ኣብ ልዕሊ ኩሎም ካልኦት ኣሽሓት ኤርትራውያን እሱራት? እወ፣ ኣብዚኣ ቅድሚ ምባለይ እቲ ኣስመራ በፂሕና ምስ ተመለስና እቲ ወደይ እንታይ ይብል እቲ ክኸውን ዝግብኦ እታ ናብቲ እስሪ ቤት ከድካ ክትበፅሖ ስለምንታይ በፃሕናዮን ኢሉ የብል ማለት እዩ። እዚ ኣብዚ ደረጃ እዚ ክንበፅሖም ይግባኣና፣ ክንሪኦም ይግባኣና፣ ፍትሒ ክግበረሎም ይግባእ። ንሓደ እሱር ክትፈርዶ ብገበኑ ገበን ተልይዎ ኮይኑ በታ ገበኑ ተሓቲቱ ኣብ ቤት ፍርዲ ክኸይድ ይግብኦ። ጠበቓ ክትገብረሉ ትኽእል ትኾንካ ዲኻ ጠበቓ ጌርካ ክትሪኦ ከማን ተዝዓበየ ከዓ ኣብ ከምቲ ዝሓለፈ ብዙሓት መግዛእቲ ዝሓለፈት ኤሪትራ ናይ በዓል ሃይለ ስላሴ ይኹን ናይ ደርጊ ንእሱራት ናይ ፖለቲካዊ እሱራት ከድካ ትሪኦም ትበፅሖም እንተመይቶም እውን ምልክት ህቡኻ ስልጣኒኦም ተብፅሓሎም እንድሕር ኣይተምፅእ ድሕር ሕጂ ኢሎምኻ ገለ እዚ ፍልልይ ዓብዩ እሞ ብናትና ዝበልካዮም ብኣሕዋትካ ፍትሒ ዘይብሎም ማእሰርቲ ክትርኢ ከለኻ ዳርጋ ኩሎም እዞም እሱራት ዘለዉ ብዘይ ፍትሒ ብዘይ መሰል ስለ ዘለዉ ብጣዕሚ ዘሕዝን እዩ። ናይ ኤርትራ ኣብ ፍትሒ ክረኽቡ ክግበረሎም ነይርዎ ኢለ ዝኣምን ማለት እዩ። ገበን ኣለዎም ካብ ቤት ፍርዲ ክቐርቡ ኣለዎም ኢለ። ግን እዚ ጉዳይ እዚ ኣይገበሮን መንግስቲ ኤርትራ። ብጣዕሚ ዘይተፀበናዮ ቃልሲ ተቃሊስና ነዚ ከምዚ ንሪኦን ንሰምዖን ዘለና ምዃኑ ብጣዕሚ እዩ ዘሕዝነና፣ ብጣዕሚ የሕዝነና። ግን ኣበርቲዕና ክንቃለስ ከገብረና ነዚ ጉዳይ እዚ ፍታሕ ተኮይኑ። ምክንያቱ ኣብ መጨረሻ 97 ድሕሪ ሞት ወላዲኺ ክትበፅሒ ነስመራ ምስ ከድኪ ስድራ ቤት ናይ በዓል ቤትኪ ኸ በፂሕክዮም ዶ ነይሮም ዶ ብሂወቶም? እንታይ ይብሉ እሶም ከ ብዛዕባ ውላዶም? እንታይ ሓቲቶምኺ? ከመይ ጌርኪ ሃንድል ጌርክዮ ነቲ ብስድራ ቤታት በዝማድ ብመቕርብ ዝመፀኪ ሕቶታት? እንታይ ነይሩ ሽዑ? እንታይ ትዝክሪ? ወለዲ ናይ ወልደ ማርያም እኳ ሓሊፎም እዮም፣ መወቲ እዮም። የሕዋቱ ግን እዚ ዝመተ ሓዉ ተጋዳላይ ዝነበረ ወሓፍቲ እያ ነይራቶ። ንሳቶም ከማን ዝሓዉ ብሕልፊ ሓንቲ ኢልኪ ከይትዛረቢ፣ ፈፂምኪ ሓንቲ ብጭቆ ኢልኪ ብዛዕባኦም ከይትዛረቢ በፂሕኪ ስኢልኪ ከይዲ ኢልኒ። ስድራይ ግን ኣብ ሓዘን ስለ ዝነበሩ እውን ንክወፅእ ይደልዩኒ ነበሩ። ፂመ እውን ከምቲ ዝድለ ኣይተንቀሳቐስኩን። ጥራይ እንዳሓሞይ በፂሐ ኣብቲ እቶም ቤተሰብ ኩሎም በፂሐ እዮም። ብዛዕባኡ ግን ኣብ ክዛረቡሉ ዘይክእሉ ቦታ ስለ ዘለዉ ሓንቲ ኢሎም ክዛረቡን ይከኣሉን። ኣጆኺ ትሕምቂ ደቅኺ ብግቡእ ክትኣልዮም ምእንትን ክትብርትዕ ኣለኪ ኢሎም ኣተባቢዖም ኣፀናኒዖም ሰዲዶምኒ ማለት እዩ ንሳቶም። ሓሞትኪ ኣብ 97 ረኺብኪ ነርኪ፣ እዚ ክትብልኒ ዝፀናሕኪ ነገር እውን ኣጠንቂቑ ከይትዛረቢ ብዛዕባ በዓል ቤትኪ ኢሉኪ። መኣስ እዩ ተሰዊኡ? ከመይ እዩ ነይሩ መስዋእቱ? ኣብዚ ናይ 2000 ዓመተ ምህረት፣ 2000 ዓመተ ምህረት ኢለ ድግምት፣ ንዝውግእ ናይ በዓል ናይ ምስ ኢትዮጵያ ዝነበረ ናይ በዓል ባድመ ኣብ ሽዑ። ኦኬ፣ እሞ ስለዚ ኣብ ኩናት እዩ ተሰዊኡ ማለት እዩ? ኣብ ኩናት እኳ ኣይኮነን ተሰዊኡ፣ ፀዲፉ ተባሂሉ እዩ ተሰዊኡ ኢሎሞ። ኣብ መኪና ከረን ትኸይድ ኣብኡ ፀዲፉ ኢሎም እዮም ሓቢሮሞም ማለት እዩ። ኦኬ፣ ንኸረን ትጓዓዝ ኣብ ዝነበረት መኪና ሓደጋ ኣጋጢምዎ ፀዲፉ ተሰዊኡ እዮም ኢሎም። ኣጋጢምዎ ተባሂሉ ተነጊሩ። እውን ጽቡቅ ኣለኻ። ኦኬ። ሕራይ፣ ኣብታ ዓንተወይ ጀሚረልኪ ዝነበርኩ ሕቶ ክንመጽእ፣ ብዛዕባ እቲ ክኸውን ዝነበሮ እንዲና ተዛሪብና። ኣብዛ እዋን እዚኣ ከዓኒ ኣብ ኤርትራ ማእለያ ዘይብሎም እሱራት ኮይኖም ኣለዉ። ብሓፈሽኡ እታ ሃገርሲ ዳርጋ ኣብያተ ማእሰርቲ እያ ኮይና ዘላ። ብቐረባ ትፈልጥዮም ሕጂ ምስ በዓል ቤትኪ ዝተኣስረ ተጋዳላይ ነይሩ ዝነገርክኒ ወዲ ባሻይ። ምስ ስድራ ቤቱ ኸ ደሃይ ነይሩኪ ዶ? ወይ ብወገን ስድራ ቤቱ ኸ ደሃዮም ከጻርዩ ዝገበርዎ ፈተነታትን ዝበጽሕዎ ነገርን ነይሩ ዶ? እንታይ ኣለኪ? እንታይ ትተሓባበሩ ነይርኩም ክልቲኹም ከም ግዳያት ስድራ ቤታት ናይ በዓል ቤትክን በዓል ቤቶም ዝተኣስርዎም ወይ ኣሕዋቶም ዝተኣስርዎም? እወ፣ ምስ ሓፍቲ ወዲ ባሻይ እኳ ንረኻኸብ ነርና ኢና፣ ንዘራረብ ነርና ኢና ብዛዕባኦም። ግን ካብቲ ናታ ዝለዓለ የብለይን ሓበሬታ፣ ካብቲ ናተይ ግን ንሳ ዝለዓለ የብላን። ግን ኣጆኺ ንበሃሃል፣ ንደዋወል ነርና ማለት እዩ። ስጋዕ ከምዚ ብሓንሳእ ንተሓባበር ነርና ማለት እዩ። ክንገብሮ ንኽእል ዋላ ሓንቲ ነገር የለን። ግን እንታይ ኣለኪ ደሃይ ኢልና ንተሓታተት ከም ዝነበርና ኣብ ኣሜሪካ ከላ ማለት እዩ። ኦኬ። እሞ ገነት፣ ብዙሕ እየ ዛሪበኪ። ኩነታት በዓል ቤትኪ ክትዝክሪ ከለኺ ኣብ ውሽጥኺ ክስማዓኪ ዝኽእል ነገር ይርዳእኒ እዩ። ኣነ ዘይተንከፍክዎ እሞ ክትብልዮ ትደልዪ ነገር እንተልዩ ወይ ተመሓላለፍዮ መልእኽቲ እንተሎ ንሰማዕትና ክትገልፅሎም ምደለኹ ነይረ። እወ፣ እቲ ተኣሲሮም ክብሉኻ ከለዉስ እንታይ ክገብር ኢልካ ትጭነቕ እንዲኻ? ምኽንያቱ ንእሱር ክተማልኣሉ ትኽእል ነገራት ሕጊ ስለ ዘየለ ኣብ ዓድና። ኣብ ዘለኹዎ ዓዲ ኮይነ ግን ምስ ቀይሕ መስቀል፣ ምስ ኣምነስቲ ኢንተርናሽናል፣ ምስቲ ኣብዚ ዘሎ ናይ ከባቢየይ ናይ መንግስታዊ ተኣሽሙ ናይ ወፃኢ ጉዳይ ምስ ኩሎም ይራኸብ ነይረ። እሱ እየ ክገብር ዝኽእል። ካልእ ክገብሮ ዝኽእል ዓቕሚ የለን። ብፆተይ እውን ኣጆኺ ኣብ ምባል ዓዲ ይወዓሉን። ግን እቲ ክኸውን ዝግብኦ ኣብ ሃገርና ተረኺቡ ዘሎ ሽግርን መከራን እዚ ፍትሒ ዘይምህላው፣ ፍትሒ ዘይምህላው፣ ኣብ ቤት ፍርዲ ዘይምቕራቦም ተኣሲሮም እሞ ጭካነ ዝመልኦ ኣረሜናዊ ተግባራት እዩ። ንሳቶም ጥራይ ዘይኮኑ ተኣሲሮም ዘለዉ፣ እቶም ቤተሰቦም ከይተረፉ ተኣሲሮም ከም ዘለዉ። ምኽንያቱ ሓደ ውላዱ ዘይርኢ እንድሕር ኮይኑ፣ ወላዲ ኣብ እስር ቤት እንድሕር ኣልዩ ኣቦኦም ኣዲኦም ዘይርእይዎም፣ ደቆም ዘይርእይዎም፣ ቤተሰቦም ዘይርእይዎም እንድሕር ኮይኖም እዚ ብህይወትካ ከለኻ ምቕባር እዩ። ብጣዕሚ ክንሓስበሉን ከነመልክተሉን ዝግባኣና እዩ እዚ ጉዳይ እዚ። እዚ ተሳኒኻ ገለ ነገር ፍታሕ ክግበር ብኸመይ መንገዲ ጌርካ ኢኻ ፍታሕ ትረክብ ትኽእል ኢልካ ምቅላስ እዩ። እዚኣ እየ ዝብል ኣነ። ተዘይተቃሊስና ከዓ ክንዕወት ከም ዘይንኽእል፣ እዚ ወሪድዎ ዘሎ ሃገር ገዲፎም ዝኸዱ ዘለዉ ኩሉ እሱራት ፍርዲ ዘይብሎም ዝሳቐዩ ኣብኡ ዝሞቱ ዘለዉ ደሃዮም ዘይምርካብ እዚ ንኹላትና ዘይበፅሖ ሰብ ኣሎ ኢለ ኣይኣምንን እየ። ስለዚ ነቶም ተኣሲሮሞም ዘለዉ ቤተሰቦም ይኹን ነቶም ደቆም ኣጆኹም፣ ኣጆኹም ከማኻትኩም ዝኣመሰሉ ብዙሓት ኣለዉ እየ ዝብል። ከም ዋላ ነዚ ወደይ እውን ከማኻ ዝኣመሰሉ ብዙሓት ኣለዉ፣ ግን እንታይ ክንገብር ኣለና ኢልካ ምቅላስ እዩ። እታ ኣበርቲዕካ ምቅላስ እዩ ኢለ ዝኣምን እሞ ኣበርቲዕና ንቃለስ እየ ዝብል። ሕራይ የቐንየለይ ሓፍቲ ገነት፣ ዝሃብክኒ ሓበሬታ ብጣዕሚ እኹል እዩ። መስግነኪ። ኣነ እውን ብወገነይ። ኣሕ ኣይትበሊ ኣጆኺ ፈጣሪ ኣሎ፣ ሰማይ ብዘይ ዓንዲ ኣብ ላዕሊ ዘስፈሮ፣ ጸልሚቱ ይነብር ነኻይ ክወግሕ እዩ። ኣሕ ኣይትበሊ ተስፋኺ ኣይትቑረጽዮ። ኩሉ ክሓልፍ እዩ። ኣሕ ኣይትበሊ ኣጆኺ ፈጣሪ ኣሎ፣ ሰማይ ብዘይ ዓንዲ ኣብ ላዕሊ ዘስፈሮ፣ ጸልሚቱ ይነብር ነኻይ ክወግሕ እዩ። ኣሕ ኣይትበሊ ኣጆኺ ፈጣሪ ኣሎ፣ ክንደይ ሕሱም መሬት ዘይወሓጦ፣ ክንደይ ሽግር ግዜ ዘይለወጦ፣ ትፈትዎ ዕምባባ ኣኻይ ሾኽ ኣለዎ። ኣይትበሊ ኣጆኺ ፈጣሪ ኣሎ። ዓቕልኺ ተጽብቢ እምነት ክትርርዮ ግዜ እንተነወሐ ራህዋ መጻኢዩ። ዓቕልኺ ተጽብቢ እምነት ክትርርዮ ግዜ እንተነወሐ ራህዋ መጻኢዩ። እዚ ድምፂ መድረኽ ኤርትራውያን እዩ። ዜና ክደግመልኩም ክቡራት ተኸታተልቲ። ናይቲ ንመላእ ዓለም ብሓፈሻ ናይ ህዝቢ ኤርትራ ኸዓ ብፍላይ ዘየሃስስ ስምብራት ዘንጸፈ ህልቂት ኣማኢት ኤርትራውያን ስደተኛታት ኣብ ገማግማዊ ማያት ላምፔዱዛ ተስካር ቀዳማይ ዓመቱ ኣብ ቦታ ህልቂት ካብ ዓርቢ 3 ጥቅምቲ ክሳብ ሰንበት 5 ጥቅምቲ 2014 ብዝሰፍሐ ኣገባብ ክካየድ ምዃኑ ምንጭታት ድምፂ መድረኽ ካብቲ ከባቢ ኣመልኪቶም። ሓፈሻዊ ንጥፈታት ዝኽሪ ቀዳማይ ዓመት ግዳያት ላምፔዱሳ 3 ኦክቶብረ ወይ 3 ጥቅምቲ ዝተሰመዩ ሰብኣውያን ተሓለቕትን ማሕበራትን ኢጣልያ ምስ ማሕበር ውህደት ንዴሞክራሲያዊት ኤርትራ ወይ ኮኦርዲናሜንቶ ኤሪትርያ ዴሞክራቲካ ብምውህሃድ ተግባራዊ ከም ዝኸውን ብመሰረት ሓበሬታ ምንጭታትና ክፍለጥ ተኻኢሉ ኣሎ። እዚ ብኤርትራውያን፣ ኢጣልያውያን ከምኡ እውን ብተሳትፎ ሓያሎ ኣህጉራውያንን ዞባውያንን ማሕበራት ሰብኣውነት ተተሊሙ ዘሎ መደብ ዝኽሪ ቀዳማይ ዓመት ህልቂት ላምፔዱሳ ነቶም ኣብ ማያት ማእከላይ ባሕርን ኣበየ ምድረ በዳታትን ብተመሳሳሊ ተርእዮታት ህይወቶም ዝሰኣኑን ህይወት ዝስእኑ ዘለውን ኤርትራውያን ስደተኛታት እውን ዝሕውስ ከም ዝኾነ ነቲ ምድላዋት ዝኽሪ ብቐረባ ዝከታተሉ ዘለዉ ምንጭታትና ኣገንዚቦም። ብመሰረት ጽጹይ ሓበሬታ ምንጭታትና እቲ መደብ ንሳልስቲ ዝቕጽል ኮይኑ ዓርቢ 3 ጥቅምቲ ልዕሊ 300 ኤርትራውያን ኣብ ገማግማዊ ማያት ላምፔዱዛ ብዘስካሕክሕ ኣገባብ ዝተቐዝፉላ ብምዃና እታ ዕለት ንዝኽሪ ግዳያትን ናይ ጽንዓት ይሃብ መልእኽትታት ንስድራ ግዳያትን ተወፊያ ከም ዘላ ክፍለጥ እንከሎ ቀዳም 4 ጥቅምትን ሰንበት 5 ጥቅምትን ከዓ ንመሰረታዊ ጠንቂ ፍልሰትን ንሱ ዘስዕቦ ዘሎ ህልቂትን በቲ ሓደ ንእዋናዊ ኩነታት ሃገር ከዓ በቲ ካልእ ሰፊሕ ዝኾነ ምምይያጥ ብምክያድ ብስም ግዳያት ላምፔዱዛ፣ ማእከላይ ባሕርን ምድረ በዳታትን ኣብ ምምጻእ ዴሞክራሲያዊ ለውጢ ዘሎ ሓባራዊ ርድኢትን ተበግሶን ንምሕያል ዘኽእሉ ኣኼባታትን ሰሚናራትን ክካየደለን ከም ዝኾነ ተገሊጹ። ምንጭታትና ንመግለጺ ኮሚቴ ምውህሃድ ተስካር ቀዳማይ ዓመት ግዳያት ላምፔዱዛ ብምጥቃስ ከም ዝሓበርዎ ዓርቢ 3 ጥቅምቲ 2014 በጻሕትን ተሳተፍትን ናይቲ ዝኽሪ ሰዓት 4 ናይ ወጋሕታ ኣብ ቦታ ህልቂት ተረኺቦም ዝኽሪ ሽምዓ ከም ዘካየዱ ነቶም ኣብታ መዓልቲ ህይወቶም ዝሰኣኑ ግዳያት ከም ፍቕዶም 368 ናይ መብራህቲ ንኡሳን ጃንጥላታት ንሰማይ ከም ዘዕርጉን ክፍለጥ እንከሎ ልክዕ እቲ ሓደጋ ኣብ ጥቅምቲ 3 2013 ድሕሪ ምኽሳቱ ኣብ ዝተጀመረ ናይ ምድሓን ህይወት ስርሒታት ግዜ ምስ ዝሳነ ሰዓታት ብመራሕቲ ሃይማኖት ዝፍጸም ጸሎተ ፍትሓት ከም ዝህሉ ተነጺሩ ኣሎ። ድሕሪ እዚ ስዒቡ ዝህሉ መደብ ስድራ ቤት ግዳያት ነበርቲ ላምፔዱዛ ኣብ ምድሓን ህይወት ዝተሳተፉ ወለንተኛታት ገፈፍቲ ዓሳን ክኢላታት ጥዕናን ኣብ ምእካብ ሬሳታት ዘይርሳዕ ኣበርክቶ ዝገበሩ ሰብ መዝን ኣመሓደርትን ላምፔዱሳ፣ ኤርትራውያን በጻሕቲ፣ ኤርትራውያን ፖለቲካውያንን ሰብኣውያንን ማሕበራት፣ ማሕበራት ግብረሰናይ ኢጣልያን ኤውሮጳዊ ሕብረትን ዝሳተፍዎ ሰፊሕ ሰላማዊ ሰልፊ ከም ዝህሉ፣ ድሒሩ ከዓ ኩሎም ተሳተፍቲ ኣብ ቦታ ህልቂት ሕቋፍ ዕምባባታት ከንጽፉ ከም ዝኾኑን ምንጭታትና ኣብሪሆም ኣለዉ። ብመሰረት መግለጺ ኮሚቴ ምውህሃድ ተስካር ቀዳማይ ዓመት ግዳያት ላምፔዱሳ፣ ምምሕዳር ከተማ ላምፔዱሳ እውን ዝሓዞም ናይ ዝኽሪ መደባት ከም ዘለዉ፣ ብሰብኣውያን ማሕበራት ዓዲ ጥልያንን ዝተፈላለያ ኣህጉራውያን ትካላትን እውን ሓያሎ ሰሚናራትን ኮንፈረንስታትን ተመዲቦም ምህላዎም ምንጭታትና ብተወሳኺ ገንዚቦም። ህዝቢ ኤርትራ ብሰንኪ ወሪድዎ ዘሎ መሪሕነታዊ መርገም ደቁን ስድርኡን ፈቆዶ ስደት ኮይኑ ህይወቱ የሕስር ከም ዘሎ ኣብ መወዳእታ ዘገንዘበ መግለጺ ኮሚቴ ምውህሃድ ተስካር ቀዳማይ ዓመት ግዳያት ላምፔዱሳ፣ ግዳያት ላምፔዱዛ ከም መወከሲ እዋናዊ ሽግራትን ደወል ሕልናናን ብምውሳድ ንጠንቂ እዚ ሽግር እዚ ደው ብምባል ንለውጢ ክንቃለስን ዴሞክራሲያዊት ኤርትራ ክውንቲ ንምግባር ክንጽዕትን ከም ዝግባእ ኣስሚሩሉ። ላዕለዎት ሰበ ስልጣን ኣብያተ ፍርዲ ሽወደን ንጉዳይ ናይቲ ብሰንኪ ጨፍላቒ ምሕደራ ህግደፍ ንልዕሊ 13 ዓመታት ተዳጒኑ ዘሎ ኤርትራዊ ሽወደናዊ ጋዜጠኛ ዳዊት ይስሃቅ ይጓንይዎ ከም ዘለዉ ኣብ ፈረንሳ ዝመደበሩ ንመሰል ጋዜጠኛታት ዝቃለስ ጋዜጠኛታት ብዘይ ዶብ ዝተባህለ ማሕበር ወቒሱ። እቲ ማሕበር ኣብ ወቐሳኡ፣ ፍርዳውያን ትካላት ሃገረ ሽወደን ነቲ ብዘይ ዝኾነ ሃለዋት ንነዊሕ ዓመታት ተሰዊሩ ዘሎ ጋዜጠኛ ቅልጡፍ ፍታሕ ክናደየሉ ንስርዓት ህግደፍ ክሳብቲ ዘለወን ዓቕሚ ጸቕጢ ይገብራ ከም ዘየለዋ ብምጥቃስ፣ እዚ መንግስቲ ሽወደን ኣብ ኩሉንትናዊ መሰል ናይቶም ክልተ ዜግነት ዝሕዙ ክፋል ሕብረተሰቡ ዘለዎ ድርብ ዕያር ወይ ዳብል ስታንዳርድ ዘነጽር ከም ዝኾነ ኣረዲኡ። ቤት ፍርዲ ሽወደን ነቲ መንግስቲ ኢሳያስ ኣብ ጉዳይ ቅዩድ ጋዜጠኛ ዳዊት ይስሃቅ ዘርእዮ ግህሰት መርመራ ክካየደሉ ዝብል ብተጣበቕቲ ማሕበራት ጋዜጠኛታት ኣብ ዝሓለፈ ወርሒ ሓምለ 2014 ዝተኸፍተ ጉዳይ ክዕጾ ምውሳኑ ዘገንዘበ ወቐሳዊ መግለጺ ጋዜጠኛታት ብዘይ ዶብ፣ እዚ መንግስቲ ሽወደን ኣብ ቃልሲ ኣንጻር ሰብኣዊ ግህሰት ዘለዎ ድኻማት ዘጉልሕ ከም ዝኾነ ኣተሓሳሲቡ። ቤት ፍርዲ ሽወደን ንመንግስቲ ኢሳያስ ኣብ ጉዳይ ጋዜጠኛ ዳዊት ይስሃቅ ከካይዶ ዝጸንሐ ፍታሕ ናይ ምንዳይ ጻዕርታት ምህርቲ ክርከቦ ከም ዘይተኻእለን፣ መንግስቲ ህግደፍ ኣብቲ ጉዳይ ናይ ምትሕብባር መንፈስ ስለ ዘይብሉ ከኣ ንመንግስቲ ሽወደን ኣሰልኪይዎ ምህላዉ እዮም ሓያሎ ወገናት ዝገልጹ። ምውሓስ ሰብኣዊ መሰላትን ምስፋን ዴሞክራስን ከሰልኪ ዘይግባእ መስርሕ ከም ዝኾነ ዘገንዘበ ጋዜጠኛታት ብዘይ ዶብ፣ እዚ ብመንግስቲ ሽወደን ዝወሃብ ዘሎ ናይ ተስፋ ቆሪጽና መግለጺታት ምኽኑይ ከም ዘይኮነን፣ ሽወደን ኣብ ቃልሲ ኣንጻር ግህሰት ሰብኣዊ መሰላት ዝጸንሓ መሪሕ ተራ ዝብልልን ከም ዝኾነ ኣዘኻኺሩ። ስርዓት ኢሳያስ ካብ 2001 ኣትሒዙ ቀፊድዎም ዘሎ ጋዜጠኛታት ዛጊት ዝኾነ ደሃይ ከም ዘይብሎም ዘገንዘበ እዋናዊ መግለጺ ጋዜጠኛታት ብዘይ ዶብ፣ ማሕበረሰብ ዓለም ብሓፈሻ ንሰብኣዊ መሰላት ደቂ ኣዳም ንቃለስ ኢና ዝብላ ሓያላት ሃገራት ከኣ ብፍላይ ኣብ ልዕሊ እቲ ስርዓት ዝገብርዎ ዘለዉ ጸቕጢ ዛጊት ልኡም ከም ዘሎ ኣረዲኡ። ብመሰረት ኣብ 2014 ዝተዘርግሐ ብጋዜጠኛታት ብዘይ ዶብ ዝወጽእ ዓመታዊ ጸብጻብ መሳልል ደረጃ ነጻነት ፕሬስ፣ ኤርትራ ንተኸታተልቲ 7 ዓመታት ካብቲ ናይ መወዳእታ ደረጃኣ ምዩቕ ከም ዘይበለት ክፍለጥ ተኻኢሉ ኣሎ። ኤውሮጳዊ ሕብረት ኣብቲ ኣሉታዊ ስሩዕነት እንዳማዕበለ ዝኸይድ ዘሎ ፖለቲካዊ ምዕባሌታት ኤርትራ ብሓፈሻ፣ ኣብ ግህሰት ኩለንትናዊ ሰብኣዊ መሰላት ከኣ ብፍላይ ዘለዎ ቅሬታታት ብ19 መስከረም 2014 ኣብ ዘውጽኦ ወግዓዊ መግለጺ ኣተሓሳሲቡ። ኣብ መግለጺኡ፣ እቲ ሕብረት መንግስቲ ኤርትራ ኣብ ጉዳይ ሕጋዊ መስርሕ ዝተሓረሞ ማእሰርትን ቅንጸላን፣ ምቕያድ መሰል እምነትን ሓሳባትካ ብነጻ ምግላጽን ዘርእዮ ዘሎ ኣተሓሕዛ፣ ንኣህጉራዊ መትከላት ሰብኣውነት ኪኖ ሓጹር ዝድርቢ ከም ዝኾነ ኣስሚሩሉ። ንጉዳይ ፖለቲካውያን እሱራትን ቅየዳ ሰብኣውያን ማሕበራትን ከም ቀንዲ ዛዕባኡ ዝገበረ እዋናዊ መግለጺ ኤውሮጳዊ ሕብረት፣ ስርዓት ኢሳያስ ካብ መስከረም 2001 ፈሊሙ ክሳብ ሕጂ ዝኽተሎ ዘሎ ጸቕጠት ኣህጉራውን ዘቤታውን ሕግታት መግትኢ ክሳብ ዘይተናደየሉ፣ ሃገርን ህዝብን ኤርትራ ናብ ኩለንትናዊ ውድቀት ከምርሕ ከም ዝኾነ ኣጠንቂቑ። መግለጺ ኤውሮጳዊ ሕብረት ወሲኹ፣ መንግስቲ ኢሳያስ ንዝፈረመሉ ከም ኣህጉራዊ ውዕል ሲቪካውን ፖለቲካውን መሰላት ውድብ ሕቡራት ሃገራት ዝኣመሰሉ መትከላት ጎስዩ፣ ብባዕላዊ መትከላት ይምእዘን ከም ዘሎ ብምቅላዕ፣ እዚ ኣካይዳታት እዚ ነተን ብመትከላት ኣህጉራዊ ሕጋጋት ተማእዚዘን ዝኸዳ ሃገራት ሕማቕ ተርእዮ ከም ዝኾነን ኣብ ዝሓጸረ እዋን ፍታሕ ክናደየሉ ከም ዝግባእን ተማሕጺኑ። እዋናዊ መግለጺ ኤውሮጳዊ ሕብረት ከም እንደገና፣ ስርዓት ኢሳያስ ነቶም ብዘይ ዝኾነ ተመልሶ ሕግን ፍርዳዊ መስርሕን ሓይርዎም ዘሎ ፖለቲከኛታት፣ ጋዜጠኛታት፣ ወተሃደራውያን ሓለፍቲ፣ መራሕቲ ሃይማኖት፣ ምእመናን፣ ተጣበቕቲ ሰብኣውነትን ብቕልጡፍ ክለቆምን ፍርዳዊ ብቑዕነት ብዘለዎ ኣገባብ ጉዳዮም መዕለቢ ክርከቦን ጸዊዑ። መግለጺ ኤውሮጳዊ ሕብረት ኣብ መወዳእታ፣ መንግስቲ ኤርትራ ንፍልይቲ ልእኽቲ ውድብ ሕቡራት ሃገራት ንኩነታት ሰብኣዊ መሰላት ኣብ ሃገሩ ወይዘሮ ሺላ ኪተሩት ዘድሊ ምትሕብባር ክገብረላን ናብ ኤርትራ ኣትያ ንዘሎ ሰብኣዊ ኩነታት ክተጽንዕ ባብ ክኸፍተላን ኣትሪሩ ብምጽዋዕ፣ ስርዓት ኢሳያስ ነቲ ኣብ መፋርቕ 2014 ብባይቶ ሰብኣዊ መሰላት ውድብ ሕቡራት ሃገራት ዝተዋህቦ ገምጋምን ጻውዒትን ከተግብር ተማሕጺኑ። እዚ ድምጺ መድረኽ ኤርትራውያን እዩ። ክቡራት ሰማዕትና፣ ምክትታልኩም እንዳመስገና ኣብዚ ክንሰናበተኩም። ሰንበት ምሸት ምስ ካልእ ትሕዝቶ ክንምለሰኩም ኢና። ክሳብ ሽዑ ሰናይ ቅነ።